ካብ ኣስመራ ንሰሜን 15 ኪሎ ሜተር ርሒቓ ኣብ እትርከብ ዓዲ በለዛ እያ ትነብር። ካብ ሓረስቶት ስድራ ቤት ተወሊዳ ህይወታ ብሕርሻ ትመርሕ ኣላ። ድርብ ሓላፍነት ተሰኪማ ንክልቲኡ ብልዑል ናይ ስራሕ ክብርታት ትመርሖ። ኣብ ዝወፈረትሉ መኣዲ ስራሕ እውን ብኣብነት ዝጥቀስ ዕማም ከተሰላስል ኣይተጸገመትን። ናይ ስራሕ ጉዕዞኣን መሳልል ዕቤታን እውን ናይ ተስፋን ዓወትን ዛንታ ኣለዎ። ዝጸዓረ ይዕወት ከም ዝበሃል ከኣ ኣብ መንገዲ ዓወት ትርከብ። ካብ ዝተሓተን ዝነኣሰን ትሕዝቶ ተበጊሳ ናብ ዝለዓለን ዘተስፍውን ኣንፈት ኣብ ምምራሕ ትርከብ። ኣደ እያ፣ ከም ኩለን ኣዴታት ዕማም ገዛኣ ትፍጽም፣ ስድራኣ ትኣሊ፣ ናብራኣ ትመርሕ። ኣብ ናይ ጸባ ከብቲ ኢዳ ኣድማዒ ውጽኢት ረኺባ። ኣብ ሕርሻ ጀርዲን እውን ትነጥፍ። ብዓቢኡ ግን ብዘካየደቶ ሓያል ጻዕርን ናይ ስራሕ ጽንዓትን ብኣብነት እትጥቀስ ሓረስታይ ኮይና ኣላ። ኪኖ ምስያም እውን ብሚኒስትሪ ሕርሻ ኣፍልጦን ሽልማትን ረኺባ እያ። ወይዘሮ ትዕግስቲ ህንጻ። ከባብያውን ስድራ ቤታውን ጽልዋ ኣብ ህይወት ሰባትን መጻኢ ጉዕዞን ዝህልዎ ጽልዋ ብቐሊል ዝግለጽ ኣይኮነን። ምርኣይ፣ ምዕዛብን ምክትታልን እውን ናይ ሓደ ሞያ ወይ ስራሕ ዝንባሌ ይፈጥር። ኩሉ ግዜ ክሰርሕ፣ ክጽዕት፣ ክልውጥ እየ ዝብል መንፈስ ክሓድር እውን ይኽእል። ኣብ ሰፊሕ ናይ ልምዓት መደብ እትርከብ ሓረስታይ ትዕግስቲ ህንጻ እውን ተመሳሳሊ ተመክሮ ኣለዋ። ዛጊት ተበጊሳ ኣብ መንገዲ ዓወት እትግስግሶ ንዘለዋ ኣካይዳ እውን ሃብታም ድሕረ ባይታ ኣለዎ። መበገሲኣን ድርኺትን ከመይ ከም ዝነበረ እውን ብኸምዚ ትምስክር። ኣብ ኣጀማምራ ናይ ሕርሻይ ቅድም ስድራይ ሓረስቶት ስለ ዝነበሩ፣ ደድሕሪ ስድራይ እንዳኸድኩ ኣብ ጻህያይ ድዩ፣ ኣብ ኮስኳስ ድዩ፣ ኣብ ማል ድዩ እንዳኸድኩ ኣብ ሕርሻ ዋላ ሓንቲ ንዓይ ኣይሓደሰንን። ኣብዚ ምስ መጻኹ ሓረስታይ ኮይኑ ጸኒሑኒ በዓል ቤተይ። ናይ በዓል ቤተይ ከኣ ካብቲ ናህና ስፍሕ ዝበለ ዘርኡን እቲ ዘራእቱን እቲ መሬቱን ካብ ናህናስ፣ ካብቲ ናይ ዓዲሲ፣ ካብቲ ናይ ስድራና ዝሓሸ መሬትን ዝሓሸ ዘርእን ኮይኑ ጸኒሑኒ። ኣነ ኸኣ ብጽቡቕ ተስፋ፣ ብጽቡቕ ብብሩህ ገጽ ተቐቢለዮ። ሓድሽ ስራሕን ሓድሽ ተመክሮን ዕድላትን ብድሆታትን ሒዙ እዩ ዝመጽእ። ካብ ዓቢ ምብጋስ ኣብ ዓቢ መንደቕ ኣብጺሑ ክዓግት ይኽእል። ብንኡስ ግን ከኣ ብዕላማ ምብጋስ ግን እቲ ንእሽተይ ናብ ዓቢ፣ እቲ ምጡን ናብ ሰፊሕ፣ እቲ ድሩት ድማ ሰፊሕ ባይታ ልምዓት ከብጽሕ ይኽእል። ተመክሮ ሓያሎ ዕዉታት ሰባት እውን ነዚ ሓቂ ዘንጸባርቕ እዩ። ኣድማዒ ምህርቲ ጸባ ክትሓፍስ ዝኸኣለት ሓረስታይ ትዕግስቲ ህንጻ እውን ኣብቲ ፈለማ እዋን ካብ ሓንቲ ናብ ብዙሓት ከብቲ ክትበጽሕ ከም ትኽእል ኣሚና ከም ዝተበገሰት እያ ትሕብር። መጀመርታ ሓንቲ ላም ገዚእና ንዓና ትኸውን። እዛ ላም እዚኣ ጽቡቕ ጸባ ትሕለብ። ጽቡቕ ጸባ ትሕለብ ነይራ። ንዓና እኹል ኮይኑ ረኺብናያ ንገዛ ማለት እዩ። ከም ድልየትና ጸባና ድዩ፣ ርግኦና ድዩ፣ ጠስምና ድዩ፣ እዚ ዋላ ሓንቲ ዘሸግር ኣይነበረን። ካብኡ እዛ ላም ትወልድ፣ ወሊዳ ምስ ኣኸለት፣ ክንድኣ ምስ ኮነት እታ ምራኽ፣ እንደገና ንሳ ኸኣ ልክዕ ከምቲ ናይ ኣዲኣ፣ እንታ ሽሙ ባህርያታ ዋላ ጸባኣ ኣቢላህልና ማለት እዩ። ናይ ክልቲኤን ተደሚሩ እዚ ሕጂ ብዙሕ ጸባ ሂብና። ብዙሕ ጸባ ክበና ከሎ እዚ ካባና ሓሊፉስ ንዓዲ ዝኸውን መሸጣ ጀሚርና ክንሸይጥ። ንልምዓት ሃብቲ እንስሳ ብሓፈሻ፣ ናይ ጸባ ከብቲ ከኣ ብፍላይ ዝዓበየን ማሕንቖን ብድሆታት ቀረብ ምግቢ እዩ። እኹል ቀረብ ምግቢ ዘይብሉ ልምዓት ሃብቲ እንስሳ ክካየድ ዝሕሰብ ኣይኮነን። ዘይውሑስ እውን ኣድማዒ ፍረ ክህብ ከም ዘይክእል ዝተፈልጠ ሓቂ እዩ። ሚኒስትሪ ሕርሻ ውሑስን ዘላቕን ምግቢ እንስሳ ንምርግጋጽ ንቕሓት ሓረስቶት ኣብ ምብራኽ ሓያል ስራሕ ኣካይዱን የካይድን ኣሎ። ሓረስቶት ኣብ ሓምላይ መግቢ ከድህቡን ኣበርቲዖም ክሰርሑን ክድርኽ እውን ጸኒሑን ኣሎን። ኣብ ቀረባኻን ብቐሊል ከተልምዓሉ እትኽእልን ጥበብ ይምህር። መብዛሕትኡ እዋን ሓረስቶት ናብቲ ናብ ዕዳጋ ዝረኽብሉ ምህርቲ ደኣ እምበር ንመግቢ እንስሳ ዘዳልውሉ ቦታ ክምድቡ ኣይረኣዩን። እታ ተመክሮ ናይ ጀርዲን ዝነበራ ስድራ ቤት ትዕግስቲ ህንጻ ግን ንምድላው ሓምላይ ምግቢ እንስሳ ልዑል ኣድህቦ ክትገብር ተራእያ። በዓል ቤታ ኣቶ ሚካኤል ኣብ ዝውንኖን ዘልምዖን ጀርዲን ርብዒ ሄክታር ንሓምላይ ምግቢ እንስሳ ሂብዋ። ኣብ ምድላው ሓምላይ ምግብን ውጽኢቱን ኣመልኪታ እውን ተመክሮኣ ተካፍል። ብዛዕባ ምግቢ ኣነ ክብሎ ዝደሊ ከምቲ ቀዲመ ዝገለጽክዎ፣ እተን ኣልማል እንዳበዝሓ ምስ ከዳ ንዕአን ዝኸውን ቦታ፣ ንዕአን ነቲ ምግቢ ዝኸውን ቦታ ጌርና ኣለን ማለት እዩ። ምኽንያቱ እቲ ሓምላይ ምግብስ ውፅኢታዊ ስለ ዝኾነ ሓደ ርብዒ ሄክታር ንዕአን ዝኸውን ዘርኢ፣ ንዕአን ዝኸውን ሓምላይ ምግብስ ዘሪእና ኣለን። እዚ ዘርኢ እዚ፣ እዚ ሓምላይ ምግቢ ከዓ ውፅኢት ስለ ዘለዎ ኣብ ፀባ ብዙሕ ፀባ ስለ ዘለዎ ክንዘርኣለን ተገቢልና ማለት እዩ። እወ፣ እንዳዓወተና ምስ ከደ እቲ ስራሕሲ ንሕና እውን ንዕአን ዝኸውን እዚ ቦታ ገቢልና ኣለን። እወ፣ ኣልፋ ኣልፋ፣ እወ፣ እወ፣ ንዕአን ዝኸውን መግቢ ሕጂ ኣልፋ ኣልፋ፣ ዕፉን፣ እዚ ኩሉ እዚ ሓምላይ ምግቢ ንዘርኣለን፣ በብቕያሩ ንዘርኣለን። ስለዚ እዚ እንተብሊዕኻየን ከዓ ዕዉት ኢኻ ትኸውን። እቲ ፀብአ እንዳበዝሐ ምስ ከደ ንዓኻ እውን ዝዕውት ክስታይ እዮም ድህበካ እቲ ናተን ታሽሙ፣ ናተን ፀባ። ከባቢኻ ብዝግባእ እንተ ደኣ ተኸናኺንካዮ፣ ጽቡቕ መልሰ ተግባር እዩ ዝህበካ። ኣብ ምዕቃብ ማይን ሓመድን ልዑል ተገዳስነት እንተ ደኣ ኣሕዲርካ እውን፣ ናይ ምሉእ ህይወት ቅሳነትን ዓወትን ክትጓናጸፍ ትኽእል። ማይ ከይሓዝካ ዝኾነ ዕማም ከተሰላስል ኣይትኽእልን። ኣብ ልምዓት ሃብቲ እንስሳ እውን ናይ ማይ ግደ ቅድሚ ኩሉ እዩ ዝስራዕ። ኣብ በለዛ እኹል ቀረብ ዝስተ ጽሩይ ማይ ኣሎ። እዚ እውን ኣብ ኣእምሮ ሓረስቶት እፎይታ እዩ ፈጢሩ ዝርከብ። ሓረስታይ ትዕግስቲ ህንጻ እውን ኣብ ጽሩይ ማይ ዝኾነ ስክፍታ ከም ዘይብሎም እያ ትሕብር። ብዛዕባ ከብቲ ናይ ጸባ ክዛረብ እንተኾይነ፣ ዝበዝሐ ክፋሉ ማይ እዩ። እዚ ማይ ከዓኒ ኣብ በረኻ ወፂኤን ጽሩይ ማይ ይረኽባ፣ ኣብ ገዛ መፂኤን ጽሩይ ማይ ይረኽባ። ብማይ ዋላ ሓንቲ ሽግር የብልናን። እዎ፣ ምኽንያቱ ኣብ በረኻ እቲ ጽሩይ ማይ ኣሎ። ኣብ ገዛ እውን ከምኡ 24 ሰዓት ማይ፣ ጽሩይ ማይ እየን ዝሰትያ። ብማይ ስክፍታ የብልና። ምህርቲ ጸባ ብዓይነትን ብዝሕን ንምስሳን ዝተፈላለየ ጻዕርታት ክካየድ ይኽእል። ውሑስ ምግቢ እንስሳ ሓደ ካብቲ ብዙሕ ረቋሒ እኳ እንተኾነ፣ ምምራጽ ዓይነት ከብቲ እውን ቅድሚ ኩሉ እዩ ዝስራዕ። ንምምሕያሽ ዘርኢ እውን ብልዑል ጥንቃቐ ክስራሓሉ ይግባእ። መስርሕ ምድቓል እውን ኣብ ዓይነትን ቀጻልነትን ከብቲ ዝህልዎ ግደ ቀሊል ኣይኮነን። ብዓቢኡ ካብ ሓንቲ ብዙሕ እትሕለብን ብቕዓት እትወልድን ላም ዝርከብ ምህርቲ ክስስን ይኽእል። ሓረስታይ ትዕግስቲ ህንጻ እውን ኣብ ዘመናዊ ወይ ሰብ ዝሰርሖ ምድቓል ከብቲ ኣተኲራ ከም ትሰርሕ እያ ትሕብር። ንሕና ንጥቀመሉ ዘመናዊ ምድቓል ኢና ንጥቀም። እዚ ውፅኢታዊ ዕዉት እዩ። ምኽንያቱ፣ ብዕራይ ክትብል እንድሕር ኮንካ ቀለብ ኣሎ። እንደገና፣ እሶም ኣብ ዘይብሉ ከይተበሉ ዝሓልፈን ግዜ ኣሎ። ናይ ኣርቲፊሻል ምድቓል ግን በቃ ዕዉት እዩ። ወላ ካብ ዝኾነ ታሽሙሲ ናቱስ እቲ ዝበለፀ ዘርኢ እዩ። ናተን ምድቓሲ ፀብአን ፅቡቕ እዩ። እንደገና ላዕልን ታሕትን ከይበልካ ኣብ ገዛኻ ብሕሱር ዝበለ ዋጋ ምስ ሕሻ በዚ ንዓና ዝገብረልናስ ኣዝዩ ዕዉት እዩ። ሓረስታይ ወትሩ ኣብ ኣገባብ ማሕረስን ኣጠቓቕማን ኣሰራርሓ ከማዕብል ክጽዕርን ንፍልጠት ክድልብን ይግባእ። ዓቕምን ክእለትን ንምምዕባል ዘየቋርጽ ስራሕ ይጠልብ። ካብ ልምዳዊ ናብ ስነ ፍልጠታዊ፣ ካብ ያታዊ ናብ ዘመናዊ ኣሰራርሓ ንምስግጋር እውን ይኽእል። ተራ ናይ ሞያተኛታት ሕርሻ ኣብ ምህናጽን ምኹስኳስን ኣተሓሳስባን ኣሰራርሓን ሓረስቶት ዝህልዎ ግደ ኣብ ምልክት ሕቶ ዝኣቱ ኣይኮነን። ሚኒስትሪ ሕርሻ ንሓረስታይ ሞያዊ ምኽሪ ብምሃብ፣ መኻዕበቲ እቶት ብምቕራብ፣ ስልጠናታትን ትምህርትን ብምውዳብ፣ እቶትን እቶታውነትን ንኽዓቢ ይሰርሕ። ተራ ሚኒስትሪ ሕርሻ ንዓና ሕጂ ዓቢ ተራ ኣለዎ። ዓቢ ተራ ኣለዎ። እሳቶም ኣብዚኣ መጺኦም ብጥዕነአን መጺኦም ጥዕነአን ይከታተሉ። መጺኦም፣ ዝሓመማን ዝሓሸ መድሃኒት ህቡና። መጺኦም ምኽሪ ህቡና። ኩሉ እቲ ዝገብሩልና ንዓና ሚኒስትሪ ሕርሻስ ዕዉታት ኢና። በቃ ብሚኒስትሪ ሕርሻ ዕዉታት ኢና። ከምኡ ስለ ዝኾንና ከዓ ንህለ ኣብዚ ከምዚ ደረጃ በጺሕና። በዚ ኣጋጣሚ ንሚኒስትሪ ሕርሻ ከመስግኖም እደሊ። ኣነ ንትዕግስቲ ክገልጻ ከለኹ ንፍዕቲ ሓረስታይ፣ ኣብነታዊት ሓረስታይ ኮይና፣ ብምሉኡ ካብ ጽሬተን ጀሚራ፣ እቲ ንጥፈታት መግበን፣ ምሕላቡ፣ ኩሉ እቲ ወዲ ተባዕታይ ክሰርሖ ዝኽእል ብምሉኡ እሳ እናሰርሐት፣ ኣብ ዝበለጸ ደረጃ እናበጽሐት ንፍዕቲ ኣብነታዊት ሓረስታይ እያ። ከምኡ እውን ተወሳኺ ከም ምድቓል ጸባ ከብቲ፣ ንባዕሉ ኣብ ቀጠልያ መግቢ ንሓደ ርብዒ ሄክታር ዝኸውን ኣለዎ። ንሱ ከዓ ከም ኣልፋ ኣልፋ፣ ዕፉን፣ ቀጠልያ መግቢ ከምዚ ዝተፈላለየ፣ ጻህያይ ንብሎ ንሕና፣ ቆጽለ መጽሊ ማለት እናወሰኸት ኣብ ርእሲኡ እቲ ዘድሊ ናይ ሚኒስትሪ ሕርሻ ንህባ ንዕኡ ተመርኪሳ ብዝያዳ ኣብ ጥዕነአን ድዩ ኣብቲ ኣልፋ ኣልፋ እቲ ንጸቕጠሉ፣ ብናይ ሚኒስትሪ ሕርሻ ንጸቕጠሉ ኣልፋ ኣልፋ ቆጽለ መጽሊ ክበልዑ ዘለዎም እቲ ጥቕሚ ዘለዎ ንጸባ ከብቲ ስለ ዝኾነ፣ ኣብ ጥዕነአን ከዓ ዝኾነ ነገር ሕማም ተተርእዩ ቀልጢፋ እያ ትሕብር። ንሕና እውን ብቐጥታ ኢና ንረኽባ። ቀጥታስ ምሳና ምትሕሓዝ ኣለዋ። ብጣዕሚ ንፍዕቲ ኣብነታዊት ሓረስታይ ካብ ንኡስ ዞባ እያ። ከም ውፅኢት ከዓ፣ 20 ዝኾና ከብቲ ኣለዋ። ካብተን 20 ከብቲ ሕጂ ሓንቲ ክንብል ከለና ካብታ ሓንቲ፣ ካብ 15 ክሳብ 17 ጸባ ከብቲ ክትረክብ ትኽእል፣ ዋላ ልዕሊኡ ክትረክብ ትኽእል። ምስቲ ትሕዝቶ ዘሎ ቀረብ ከዓ እቲ ዓቕሚ ካብ 15 ክሳብ 17 ሊትሮ ክትረክብ ክኢላ ማለት እዩ። እቲ ውፅኢት ከዓ እቲ ኣብ ገዛ ትገብሮ ኩሉ ንጥፈታት ምስቲ ናይ ገዛ ኣቢልካ ክትሪኣ ከለኻ ነዚ ኩሉ ክትሽፍን ከለኻ ንፍዕቲ ኣብነታዊት ጓል ኣንስተይቲ ኢኻ ዞባ ክብላ ይኽእል። ሓረስታይ ትዕግስቲ ህንጻ ወጋሕታ ተሲኣ ኣብ ምድላው ምግቢ ክሳብ ጽሬት ከብቲ ስሩዕን ዕለታውን ንጥፈታት ትፍጽም። ኩሉ ብስሩዕን ስጡምን ክኸደላ እውን ሓያል ጻዕሪ ተካይድ። ሕርሻ እቲ ብቐረባ ምክትታል ዝጠልብ ጽላት እዩ። ብሕልፊ ምስ መፍረ ጸባን ውጽኢት ጸባን ኣብ ዝተኣሳሰር ወፍሪ ኣፍራዪ ካብቲ ቦታ ክርሕቕ ኣይፍቀድን። ዝበዝሕ ሰዓታት ብሓሳብን ብኣካልን እውን ኣብቲ ቦታ ስራሕ ይህሉ። ጥቡቕ ምክትታልን ናብዮትን የካይድ። ንዘጋጥም ሽግር ቅልጡፍ መልሰ ተግባር ይህብ። እዚ ኩሉ ዕማማት እናተኻየደ ግን ብድሆታት ኣይተርፍን እዩ። ሓረስታይ ትዕግስቲ ህንጻ እውን ዘጋጥመኪ ብድሆታት እንታይ ነይሩ ዝብል ሕቶ ኣቕሪብናላ ነይርና። እቲ ቀንዲ ብድሆ ማይ ስለ ዘይነበረለን ዘበን የብለኒ እቲ ሓምላይ ምግቢ። እሱ እንተዘየለ ከዓኒ ጸባ ዋሕዲ ጸባ ኩሉ ዋላ ዋጋታት እቲ ናይ ቀለበን ንዐአን እንታይ ትገብሮ ኣዝዩ ከቢድ እዩ። ከቢድ እዩ። እዚ የሸግረና ኣብዛ ዓመት እዚኣ እምበር ቅድም ደሓን እዩ ነይሩ። ምኽንያቱ ማይ ነይሩ፣ ቀለበን ከም ድላየን እንዳቀያየርና ንዘርኣለን። እዚ ጽቡቕ ውጽኢት ጸባ እውን ነይርዎ። ሕጂ ብዛ ዓመት እዚኣ ግን ንነብሰን ጥራይ እየን ዝኾና ዘለዋ። ስራሕን ጻዕርን ብውጽኢቱ እዩ ዝልካዕ። ኣብ ስራሕ ዝወፈረ ሰብ በቲ ካብቲ ልምዓት ዝረኽቦ ጻማ ህይወቱ ቀይሩ ዶ ኣይቀየረን? እንታይ ለውጢ ኣምጺኡ? ድልዱል መሰረት ዕቤት ሃኒጹ ዶ ኣይሃነጸን? ንምምዕባልን ንምቕያርን እንታይ ዕድላት ኣለዎ? ዝብል ሕቶታት ክምለስ ይግባእ። ሓረስታይ ትዕግስቲ ህንጻ ዛጊት ኣብ ዝተጓዓዘቶ ስራሕ ልምዓት ጸባ ኣብ ህይወታ እንታይ ለውጢ ኣምጺኣ? ዝብል ሕቶ ክቐርብ ባህርያዊ እዩ። ኣብ መነባብሮይ ሕጂ በዘን ከብቲ እዚኤን ጽቡቕ ለውጢ እየ ገይረ። ምኽንያቱ እዘን ማል እዚኤን ሲ እቲ ናተን ውጽኢት ሲ ካብ ሰብ ከይደለና እንካን ሃባን እዩ እቲ ናተን ረብሓ። ካብ ሰብ ኣይትጥምትን ኢኻ። ስለዚ ንመነባብሮና ድዩ፣ ንደቅና ንመምሃሪ ድዩ፣ ንኹሉ በቃ ሸፊነን ዝኸዳ እየን። ሽፍናልና እየን። ሕጂ በዚ ኣነ በዚ ናይዚአን ዕውትቲ እየ፣ ሕጉስቲ እየ ኸዓ። በዓል ቤተይ እውን ኣብ ሕርሻ ንፉዕ ሓረስታይ እዩ፣ ኣብ ሕርሻ ይነጥፍ። ኣነ እውን ነዚኣተን ምኽንያቱ ባዕለይ ካብ መጀመርታ ባዕለይ ተበጊሰ ናይዚአን ፍቕሪ ስለ ዘሕደርኩ ክሳዕ እዛ ሕጂ በጀካ እዚአን ካልእ ስራሕ ደሎ ኮይኑ ይስምዓኒ። ከምዚ ናተይ ክኸውን እቲ ሰብ ካልእ እውን በዚ ናተይ ርእዩ ክሰርሕ። መነባብሮና መንበሪ ገዛ ጌርና፣ መኪና ጌርና፣ ጸባ መባጻጽሒት፣ ካልእ እውን ከምኡ ንብረት ጌርና፣ ብዙሕ ኢና ጌርና ብዚአን። ስለዚ እዚኣተን ኣነ ብጣዕሚ እየ ዘመስግነን። ጽቡቕ ኸዓ እቲ ናተን ውጽኢት። ናይ ልምዓት ጉዕዞ ኣብ ሓደ መዕረፊ ደው ዝብል ኣይኮነን። መጠን ንኡስ ይኹን ዓቢ ወፍሪ ኩሉ ግዜ ብዕላማ እዩ ዝቕለስ። ናብ ሓደ ሸቶ ንምብጻሕ እውን ኩሉ ዓይነት ዋጋ ይኽፈል። ነፍሲ ወከፍ ኣብ ስራሕ ዝውፈ ሰብ ዕላማን ራእን ኣለዎ። ናይ ቀረባ ይኹን ናይ ርሑቕ መደብ ንምፍጻም ልዕሊ ኩሉ ናይ ስራሕ ጽንዓት ይሓትት። ነዚ ምርኩስ ብምግባር መጻኢ መደባት ንሓረስታይ ትዕግስቲ ህንጻ ናይ መጻኢ መደብኪ እንታይ እዩ ዝብል ሕቶ ኣስዒብናላ ነይርና። መጻኢ መደባተይ ግን ኣነ ካብዚ ንላዕሊ፣ ካብዚ ዘለኽዎ ንላዕሊ ማዕቢለ፣ ብሽመይ ርግኦ፣ ብሽመይ ጠስሚ፣ ብሽመይ ጸባ ዓሺገ ትካል ገይረ ካብዚ ንደገ ክሰድድ፣ ኣብ ገዛይ ትካል ገይረ ንኹሉ ዝኣክል ክሰርሕ እየ ዝደሊ። ዕዉት ሰብ ንኻልኦት ብእወታ እዩ ዝጸሉ። ንኻልኦት ንምጽላው ቀሊል ስራሕ ኣይኮነን። ፍረ ጻዕሪ ሓደ ካብቲ ብእወታ ዝጸልዉ ረቋሒታት እዩ። ጭብጥታትን መርትዖታትን ግብራዊ ምስክር እዩ። ሰብ ምስ ረኣየን ውጽኢት ምስ ተዓዘበን ቅዱስ ቅንኢ ይሓድሮ። ለውጢ ህያው ምስክር ምዃኑ ኸኣ ሰዓቢ የብዝሕ። ዛጊት ሓረስታይ ትዕግስቲ ህንጻ ንኻልኦት ብእወታ ጸልያ ዶ ትኸውን? መልሲ ካብ ልሳና። በዓል ጽልዋ ኣብ ከባቢይ ክዛረብ እንተኾይነ፣ ደቂ ኣንስትዮ ኣለዋ ሕጂ፣ ከመይ ጌርኪ ትገብርየን ኢለን ዝሓታኒ ኣለዋ። ኣነ ኸኣ ቀሊል፣ እዚ እንድሕር ተበጊስካሉ ዋላ ሓንቲ ዘሸግር ኣይኮነን፣ ጸገም የብሉን። ጥራይ ተበጊስካ ክትሰርሕ ጥራይ ደሎ። እንተ ተበጊስካሉ ዕዉት ኢኻ። ዝኾነ ስራሕሲ እንድሕር ሰሪሕኻስ ከም ትዕወት እየ ዝፈልጥ ኣነ። ኣነ በዚ ናተይ ዕዉት ኮይነ ኸኣ ረኺበዮ። ስለ ዝሰራሕኹ ዕዉት ኮይነ እየ ረኺበዮ። ንዓኣተን ከኣ ከምኣ ኢለ ተባብዐን ማለት እዩ። ክትሰርሓ ኣለክን፣ ክትብገሳ ኣለክን። እንድሕር ሰሪሕኻ ዋላ ሓንቲ ጸገም የብሉን። እዚ ስራሕ እዚ ወዲ ተባዕታይ ኣይፈሊ፣ ጓል ኣንስተይቲ ይፈሊ፣ ኩሉ ዝሰርሖ ስራሕ እዩ እዚ። ስለዚስ እዚ ናተይ ዋላ ሓንቲ እዚ እንተ ኣቲኻዮስ ጸገም የብሉን።